ጉዕዞና ካብ ኣስመራ ናብ ሰሜናዊ ምዕራብ ኤርትራ እዩ ዝነበረ። ካብ ዞባ ማእከል ወጺና፣ ዞባ ዓንሰባ ሰጊርና ኸኣ ናብ ሓንቲ ንኡስ ዞባ ናይቲ ብእኽልን ጥሪትን መዓርን ጻዕዲትን ከም መሶብ ኤርትራ ዝልለ ዞባ ናብ እትርከብ ማእከል ምምሕዳር ንኡስ ዞባ ፎርቶ ሳዋ ሓውሲ ከተማ ፎርቶ በጻሕና። እዛ ሓንቲ ካብ 16 ንኡሳን ዞባታት ዞባ ጋሽ ባርካ ዝኾነት ንኡስ ዞባ እዚኣ፣ ብሰሜን ምስ ንኡስ ዞባ ከርከበት፣ ብደቡብ ምስ ንኡሳን ዞባታት ኮኝን ሃይኮታን፣ ብምብራቕ ምስ ንኡስ ዞባ ድጌ፣ ብምዕራብ ከኣ ምስ ሃገረ ሱዳን ትዳወብ። ንኡስ ዞባ ፎርቶ ሳዋ ብ13 ምምሕዳራዊ ከባብታትን 84 ዓድታትን ዝቖመት ኮይና፣ ልዕሊ 34,000 ዝኸውን ብሕርሻ፣ መጓሴ፣ ብኸፊል ከኣ ብንግድን ሸቐጥን መነባብርኡ ዝመርሕ ህዝቢ ይርከባ። መነባብርኡ ንምምሕያሽን ጥዑም ህይወቱን ንምስትምቓርን ከኣ ኣብ ቀጻሊ ጻዕሪ ስራሕን ሓርኮትኮትን ይርከብ። ሓውሲ ከተማ ፎርቶን ከባቢኡን ኣብ ግዜ ቃልስን ድሕሪ ናጽነትን ጉምን ስምን ነይርዎን ኣለዎን። ብሕልፊ ኸኣ ድሕሪ ምቋም ማእከል ስልጠና ትምህርትን ልምዓትን ሳዋ ከም ማእከላይ ቦታ ክጥቀስን ማእከል ወፍሪ ክቕየርን ግዜ ኣይወሰደን። ምኽንያቱ ኣብቲ ዝተጠቕሰ ዓመታት ዘይነበረ ስለ ዝተፈጥረ። ኣብቲ ባዶ ዝነበረ ሰጣሕ ጎላጉልን ከባቢኡን ሎሚ ብዘመናዊ ቅዲ ዝተሃንጹ መንበሪ ኣባይትን ንግዳውያን ትካላትን ዝውንን ክኸውን ከሎ፣ ብዓቢኡ ኸኣ ካብ ዓመት ናብ ዓመት ናብ ዘየባትኽ ሰፊሕ ቦታ ልምዓት ተቐይሩ ይርከብ። ሸዊት ሓጋያ ተሃራፊት፣ ትምሕፈራ መጸበቒ፣ ትለውሃታ መተናፈቒ። ህዝቢ እዚ ንኡስ ዞባ ብሰበኽ ሳግማዊ ኣብ ሕርሻን መጓሰን ዝነባበር ዘይጥርኑፍ ህዝቢ እዩ ነይሩ። እዚ እዩ ተባሂሉ ዝጥቀስ ማሕበራዊ ኣገልግሎት ነይርዎ ኢልካ ክትዛረብ እውን ኣይትደፍርን። ሎሚ ግን እዚ ኣበሃህላ እዚ ንዓ ነዛ ብመልክዕ ከተማ ተደኲና እትርከብ ዘላ ሓውሲ ከተማ ፎርቶን ነበርታን ዛንታ ቀደም እዩ። ምኽንያቱ ብምንጽጻር ጥራሕ ክግለጽ ዝከኣል ኣዝዩ ኣተባባዕን ኣንፈት ብሩህ መጻኢ ዘርኢ መጠኑ ዝሓለወ ማሕበራዊ ኣገልግሎት ክርከብ ተኻኢሉ ስለ ዘሎ። ሸዊት ሓጋያ ተሃራፊት፣ ትምሕፈራ መጸበቒ። ብፍላይ ከኣ እቲ ፍኖት ብርሃን ፈጢሩ ዝርከብ ዘሎ ናይ 24 ሰዓታት ኣገልግሎት ሓይሊ ኤሌክትሪክ፣ ናይ ማእከላይን ካልኣይን ደረጃ ኣሕዳሪ ቤት ትምህርቲ፣ መደበራት ጥዕናን ክሊኒካትን ዝኣመሰለ ንምዕባለ እቲ ከባብን ህይወት ነበርቱን የገድሱ እዮም ዝበሃሉ ኣገልግሎት ወኒኑ ይርከብ። ብዛዕባ እዚ ዝተጠቕሰ ማሕበራዊ ኣገልግሎትን ካልእን ካበይ ናበይ ንዝብል ሕቶ ቅኑዕ መልሲ፣ ንጹር ሓበሬታ ንምስናድ ከኣ ናብ ማእከል ምምሕዳር ናይቲ ንኡስ ዞባ በጺሕና። ኣመሓዳሪ ናይቲ ንኡስ ዞባ ኣቶ ኣቡበከር መሓመድ እድሪስ ዝሃበና ሓበሬታ ብምስናቕ ድማ ንዝርዝር ሓበሬታ ብኣካል ንዝምልከቶም ተዋሳእቲ ክንዘራረብ መርሓና። ኣቶ ሱሌማን መሓመድ ዓሊ ኣካያዲ ስራሕ ናይቲ ንኡስ ዞባ እዩ። ብዛዕባ ሓፈሻዊ ማሕበራዊ ኣገልግሎትን ኩነታት ናይቲ ንኡስ ዞባን ብኸምዚ ዝስዕብ ቃል ኣላልዩና። ንኡስ ዞባና፣ ንኡስ ዞባ ፎርቶ ሳዋ፣ ኣብዚኣ ንኡስ ዞባ 13 ምምሕዳር ከባቢታት ኣለዋ። ኣብዘን 13 ምምሕዳር ከባቢታት 84 ዓዲታት ኣለዉ። ብዝሒ ህዝቢ ናይዚ ንኡስ ዞባ እዚ 34,404 ቤት ትንፋስ እዩ። ብስድራ ቤት ድማ 8,198 ስድራ ቤት ኣለዋ። ህዝቢ ንኡስ ዞባ ፎርቶ ሳዋ መብዛሕትኡ ኣብ ጎስነትን ኣብ ማሕረስ እዩ ዝነብር። እዚ ንኡስ ዞባ መብዛሕትኡ እቲ ሰሜናዊ ክፋል ናቱ ሓውሲ ሰሃራ እዩ። ዝያዳ ኣብቲ ናይ ኮንችስቶና ሕርሻ እዩ ሓይሊ ናቶም ኣብ ጎስነት እዩ። እቲ ካልእ ኣብዚ ምዕራባዊ ወገን ዘሎ፣ እዚ ናይ ደቡባዊ ወገን ዘሎ ህዝብና ኣብ ክልቲአን ኣብ ጎስነትን ኣብ ማሕረስ ኣብ ገለ ናእሽቱ ናይ ሸቐጥ ይዋፈር። እዚ ንኡስ ዞባ ብከምዚ ዓይነት እዩ። እዚኣ ፎርቶ ቅድሚ መዓስከር ሳዋ ምምጻእ ኣብ 94 ምምሕዳር ወረዳ ነይራ። እዚ ወረዳ ካብዛ ቤት ጽሕፈትና ዘለናያ ናብ ታሕቲ ዘሎ ወገን ኣብኡ ነይሩ። ኣነ ሽዑ ኣመሓዳሪ ናይ ወረዳ ፎርቶ ነይረ ኣብ 95 96። እዚ ዓዲ ብከምዚ ነይሩ። መዓስከር ሳዋ ምስ መፀ ኣብቲ ትሕቲ መዓስከር መማሕዳር ወረዳ ነይሩ፣ ወረዳ ኩርምት ትበሃል ነይራ። ምስቲ ስፍሓት ናይ መዓስከር፣ ምስቲ ኣገዳስነት ናይ መዓስከር ኩርምት ካብቲ ቦታ ብዙሕ ጽልዋታት ስለ ዘሎ ከም ትግዕድ ተወሲኑ። መብዛሕትኡ ክፋላት ኣብ ኩርምት ዝነበሩ ኣብ ፎርቶ ኣትዮም፣ እዚኣ ሓውሲ ከተማ ፎርቶ ሳዋ ኣብ 2000 መስሪቶም። ምድኳን ማእከል ስልጠና ትምህርትን ልምዓትን ሳዋ ኣብ መኸተን ልምዓትን ናይዚ ሃገር ዓብዪ ኣስተዋጽኦ ከም ዝገበረ ይፍለጥ። ብሕልፊ ድማ ነተን ኣብ ቀረቡ ዝርከባ ዓድታትን ምምሕዳር ከባብታትን ኪኖቲ ብእወታ ምጽላው ብማእቶት ምድጋፍ ኣብ ማሕበራዊ ኣገልግሎት እውን ዓብዪ ጽልዋ እዩ ፈጢሩ። ልዕሊ ኩሉን ቅድሚ ኩሉን ዝጥቀስ ምንጪ ጸዓት ኮይኑ ንማእከል ምምሕዳር ፎርቶ ሳዋ ተጠቃሚት ኣገልግሎት ሓይሊ ኤሌክትሪክ ገይርዋ ይርከብ። ሓደ ኣብ ጥቓ ማእከል ስልጠና ሃገራዊ ኣገልግሎት ሳዋ እዩ። ልክዕ እታ ኣገልግሎት ናይ ኤሌክትሪክ ማእከል ስልጠና ዝረኽባ ህዝቢ ፎርቶ ይረኽባ። ዳርጋ ኤሌክትሪክ ኣብ ፎርቶ ብናጻ ክትብል ትኽእል። ሲማዊ ክፍሊት እዮም ዝኸፍሉ። ብቆጻሪት ኣይኮነን። 24 ሰዓት ኣገልግሎት ናይ ኤሌክትሪክ ኣለዎ። ኣብ ካልእ ከተማታትና እንተሪኢኻ ዋላ ኣብ ኣስመራ ከም ፎርቶ ኣገልግሎት ናይ ኤሌክትሪክ ኣይትረክብ። ማይ ኩሉ እዩ። ብዘይ ማይ ዝቕጽል ህይወትን ዝካየድ ንጥፈትን ፍጹም የለን። ከምኡ ክንዲ ዝኾነ ድማ እዩ መንግስቲ ኤርትራ ኣብ ሓያለ ዓድታትን ከባብታትን ኤርትራ ነዚ ዕማም ዋና ጉዳይ ዝገበረ ወፍሪ ክገብር ምርኣይን ምስማዕን ዝውቱር ፍጻሜ ኮይኑ ጸኒሑን ዘሎ። እዚ ከባቢ ብሓፈሽኡ ቅድሚ ናጽነት ማይ ዝበሃል፣ ጽሩይ ማይ ዝበሃል ኣይፈልጥዎን ኣይነበረን። ኣብ ከባቢ 90 ሓደ ፕሮጀክት ፎርቶ መገራየብ ዝበሃል ብቤልጂየም ዝምወል ዝነበረ፣ ነዚ ሎሚ ፎርቶ ንርእዮ ዘለና ክሳብ ኩልንቴባይ፣ እዚ ፕሮጀክት እዚ ናይ ማይ ቁሩብ ኣንፈታት ገይሩ፣ ሃንድ ፓምፕ ገይሩ፣ ኣብ ከባቢ ኩልንቴባይ ዝበሃል ሎሚ፣ ኣብዚ ፎርቶ ዝበሃል ዘሎ ሎሚ፣ ኣብኡ ናይ ሃንድ ፓምፕ ማይ ጀሚሩ። መጀመርታ 91 92። ቅድሚኡ እቲ ህዝቢ ኩሉ ጽሩይ ማይ ኣይነበረን። ማይ ናይ ዔላታት፣ ማይ ናይ ሻኻት፣ ዘይውሕስነቱ ዘይተረጋገጸ ማይ ብዛዕባ ጥኑ ይሰቲ ነይሩ። መንግስቲ ድማ እዚ ኩሉ ኣብ ግምት ገይራ ኣብ ነፍሲ ወከፍ ምምሕዳር ከባቢ ሎሚ ብሶላር ዘይትጥቀም የላ፣ ብጀካ ክልተ ምምሕዳር ከባቢ። እተን 11፣ እተን 10 ብሶላር ይጥቀማ። እዛ ፎርቶ ብኤሌክትሪክ ናይ መዓስከር ሳዋ ትጥቀም። እዚ ከም መደብ ኣብዚ 2024 ዘሎ መደብና ብዛዕባ ናይ ማሕበራዊ ኣገልግሎት ኣብ ማይ ንርብዳን ንፈዳዳብ፣ ንኣዴባራ ቀዳምነት ናይ ኣገልግሎት ማይ ከም ዝረኽባ። ትምህርቲ ንኹሉ ኣብ ኩሉ ዝብል መርሓ ፖሊሲ መንግስቲ ኤርትራ እዩ። ነዚ ኣተሓሳስባ እዚ ንምትርጓም ድማ ሓያል ጻዕሪ ክካየድ ጸኒሑ። ትማሊ ዝነበረ ብዝሕን ዓይነትን ትምህርቲ ብምንጻር ከኣ እቲ ሓቀኛ ስእሊ ክረጋገጽ ይከኣል። ሎሚ ኣብ ኤርትራ ኣብ ነፍሲ ወከፍ 8 ኪሎ ሜተር ቤት ትምህርቲ ተደኲኑ ይርከብ። ንኡስ ዞባ ፎርቶ ሳዋኸ ኣብዚ መዳይ እዚ እንታይ ቁመና ሒዛ ትርከብ? እዚ ህዝቢ ካብ ትምህርቲ ተሓሪሙ ነይሩ። ሓደ ብሰንኪ ናይ መግዛእቲ ዝነበረ፣ እዚ ደጀን ናይ ሰውራ ነይሩ። ኣብ ግዜ ሰውራ ከማን ኣብዚ ከባቢ መንጎ ሰውራን መንጎ ጸላኢ ስለ ዝነበረ ኣገልግሎት ናይ ትምህርቲ ኣይረኸበን ነይሩ። ድሕሪ ናጽነት ድማ መንግስቲ ቀዳምነት ኣገልግሎት ናይ ትምህርቲ ክረክብ ተባሂሉ ካብ 92 ነፍሲ ወከፍ ምምሕዳር ከባቢ ሎሚ ዘላ ትምህርቲ ከም ትረክብ ተገይሩ። ንኣብነት ኣብዘን 13 ምምሕዳር ከባቢታት 18 መባእታ ኣብያተ ትምህርቲ ኣሎ። ኣብ ሸሞንተ ድማ መባእታን ጁኒየር ስኩል ኣሎ። ክልተ ሓደርቲ ኣብያተ ትምህርቲ ናይ ሃይ ስኩል ኣሎ ኣብዚ ንኡስ ዞባ ፎርቶ። ሓንቲ ቦርዲን ናይ ፎርቶ እያ፣ ሓንቲ ቦርዲን ናይ ላትሮፋ ኣብ ሓድሽ መዓስከር ትርከብ። ኣብዚኣን ክልተ ኣብያተ ትምህርቲ ናይ ቦርዲን ቀዳምነት ናይ ደቂ እዚ ከባቢ ይውሃብ። ዋላ እዚኦም ካብ ርሑቕ ከባቢ ዝመፁ ካብ በዓል ርብዳ፣ ደቆም ሎሚ ኣብ 10ይ ክፍሊ በፂሖም ኣለዉ ኣብ ናይ ላትሮፋ ቤት ትምህርቲ። እዚ ኣገልግሎት ናይ ትምህርቲ ተሳተፍነት ደቂ ኣንስትዮ ናይ ብሄር ብዳዌት ኣይነበረን። ወላ ኣብቶም ደቂ ተባዕትዮ ከማን ተሳትፍነት ናታ ዝተሓተ ኣብ ትምህርቲ ነይራ እዚኣ ብሄር እዚኣ። ኣብ 2018 ድማ ዋዕላ ርብዳ ዝበሃል ኣሎ። ነዚ ብሄር ሕዳራብ ኣብዚ ሰሜናዊ ወገን ዘሎ ናይ ንኡስ ዞባና እተን ከባቢታት ኩለን ናይ ሽዱሽተ ከባቢታት መብዛሕተን ነበርቲ ናተን ብሄር ብዳዌት ዝኾነ ሓደ ዋዕላ ናይ ተሳታፍነት ደቂ ኣንስትዮ ብሄር ብዳዌት ተባሂሉ ኣብኡ ጉባኤ ጌርና። ኣብዚ ጉባኤ ድማ ዓብዪ ኮሚቴ መስሪትና። እዛ ኮሚቴ ናታ ሓላፍነት ደቂ ኣንስትዮ ብሄር ብዳዌት ኣብ ማእዲ ትምህርቲ ከም ዝሳተፍ፣ ከምኡውን ደቂ ተባዕትዮ። ኣብዚ እዋን እዚ ብዙሕ ለውጢ መፅዩ ኣብ ተሳታፍነት ደቂ ኣንስትዮ ብሄር ብዳዌት። ህዝባዊ ግንባር ካብ እዋን ቃልሲ ኣትሒዙ ኣብ ከባቢኡ ንዝርከብ ህዝቢ ኣገልግሎት ጥዕና ብምሃብ ዘይርሳዕ ታሪኽ ሰሪሑ። እቲ ኣብ ሓራን ሓውሲ ሓራን ከባቢታት ዝካየድ ዝነበረ ኣገልግሎት እውን ንህዝቢ ጥዕናዊ ኣገልግሎት ከም ዝውንን ገይርዎ። ህዝቢ ንኡስ ዞባ ፎርቶ ሳዋ እውን ካብ 84 ክሳብ ናጽነት ተጠቃሚ ናይዚ ዕድል እዚ ነይሩ። እዚ ህዝቢ እዚ ኣብ ግዜ ናይ ሰውራ ቁሩብ ኣብቲ መስመር ዝነበሩ ናይ መሶዲብ ሕክምና ስለ ዝነበረት ኣብ ግዜ ናይ ገድሊ ገለ ክፋል ካብ ግርማይካ ክሳብ እዚ ፎርቶን በዓል ኣዴበራ ተማራት እዚ ናይ ሰውራ ጥዕና ኣገልግሎት ይረኽቡ ነይሮም። እቲ ካልእ ክፋል ናይ ህዝብና ዝኾነ ኣገልግሎት ናይ ጥዕና ይረክብ ነይሩ። መብዛሕትኡ ናይ ጥዕና ዝነበረ ሽዑ እዚ ባህላዊ ፈውሲታት ነይሩ። እዚ ከባቢ ድሕሪ ናጽነት መንግስቲ ሓደ ማእከላይ ሰንተር ኣብዚ ፎርቶ ኣሎ። ኣብ ኣርባዕተ ምምሕዳር ከባቢታት ድማ መደበራት ጥዕና ኣሎ። እዘን መደበራት ጥዕና ኣብቲ ዘለወን ማእከላይ ቦታን ኣብቲ ከባቢኡ ዘሎ ህዝቢ ኣብ ግምት ተገይሩ ንኩለን የገልግላ። ንኣብነት ኣብ መሎቤር እንተመፂና ንመሎቤር፣ ንዓሌት፣ ንርብዳ ተገልግል ሓንቲ መደበር ጥዕና ኣላ። ኣብ ሆሚብ ሓንቲ መደበር ጥዕና ኣላ። በዓል ታላይ፣ ኩለንቴባይ፣ ዋካይ ኣብዚ ሄልት ሰንተር ናይ ፎርቶ ኣብኡ ይግልግሉ። ግርማይካን ፈዳዳብ መደበር ጥዕና ኣብ ግርማይካ ኣላ፣ ካብኡ ትገልግል። ኣብ ተመራት ማእከል ጥዕና ኣላ፣ መደበር ጥዕና ኣለና። እታ መደበር ጥዕና ኣብ ተመራት ዘላ ናይ ህዝቢ ተመራትን ናይ ህዝቢ ኣዴበራ ናይ ክልቲኦም ተገልግል። እዚ ኣገልግሎት ናይ ጥዕና በቲ ዘሎ ዓቕሚ ናይ መንግስቲን በቲ ስፍሓት ናይ መሬት ወላ ብዙሕ ጉድለታት ይህሉ እምበር መንግስቲ እቲ ዓቕሙ ኣገልግሎት ጥዕና ዘይነበረ ህዝቢ ኣገልግሎት ጥዕና ከም ዝረክብ ገይራ ኣላ። ናቱ ገይሩ ክበሪ ጉልባብ ኣውዲቑ ምድሪ ናቱ ገይሩ ክበሪ። ካብ ቀንዲ እምኒ ማይል ዝኾነ ማሕበራዊ ኣገልግሎት ሓደ ትሕተ ቅርጺ እዩ። ጥጡሕ መስመራት መጓዓዝያን መራኸብታትን ኣብ ጽፈትን ስሉጥነትን ናይ ኩሉ ኣገልግሎት ወሳኒ ግደ እዩ ዘለዎ። ኣብዚ ጉዳይ እዚ ኣካያዲ ስራሕ ናይቲ ንኡስ ዞባ ኣቶ ሱሌማን ዝብሎ ኣለዎ። መኪና ዘይትኣትዋ ቦታ ይብልናን። ሓደ ብባህርያዊ ኣቀማምጣ ነዚ ንኡስ ዞባና፣ እዚ ከባቢ ናይ ባርካ ኩሉ ገላግል እዩ። ዓጋቲ መስመር ወይ ዓጋቲ ቦታ ካብ ኣገልግሎት መካይን ተዓግተና ይብልናን። እቲ ባህርያዊ ኣቀማምጣ ነቲ ንኡስ ዞባና ሓደ ከምዚ ጠባይ ኣለዎ። ካሊእ መስመራት ኣሎ፣ ኣቑርደት ፎርቶ ኣሎ፣ ፎርቶ ሃይኮታ ኣሎ፣ ፎርቶ ግርማይካ ኣሎ፣ ፎርቶ ሆሚብ መሎቤር ኣሎ፣ ፎርቶ ተመራት ኣዴበራ ኣሎ። እዚአን መስመራት እዚአን እቲ ንኡስ ዞባ ዘተራኽቡ ብመጓዓዝያ ንሰን ነይረን። ኣብዚ ቅድሚ ኮሮና ምምጻእ ኣብዚ ንኡስ ዞባ ሰለስተ ናይ ግሊ ዓበይቲ ኣውቶቡሳት ይሰርሓ ነይረን፣ ሓንቲ ሓራት ነይራ። ኣብዚ ካልእ ከባቢታት ፎርቶ ሃይኮታ ብንኣሽቱ መኒባሳት መጓዓዝያ ነይሩ። ምስቲ ምምጻእ ናይ ኮሮና ድማ እዘን ኮ ሰለስተ ሒዘን ዘሎ ኣውቶቡሳት ናይ ግሊ ሰብ ጠጠው ኢለን። ኩለን እዘን መካይን ዘለዋ ናይ እዚ ናይ ንኣሽቱ ኮድ 1 መካይን ውሕስነት ዘይብለን እየን። ሕጂ ንሕና እቲ ዓቢ ጸገም ዘሎ ኣብቲ ናይ ህዝቢ ሽግር ናይ መጓዓዝያ ከም ዘለዉ ዋላ ሓቲትና ንኩባንያ ሓራት እዚኣ መኪና እዚኣ ተመዲባ ነይራ፣ ብሰንኪ ዋሕዲ ናይ ተጓዓዝቲ ጠጠው ኣቢልናያ ኢሎም። ሓራት ኣገልጋሊት ናይ ህዝቢ ከም ምዃና ንሕና ንፈልጣ። ትርከብ ኣይትርከብ ብዘይገድስ። እዚ ሒዝናዮ ዘለና መዋእል ዘበነ ሓበሬታን ቴክኖሎጂን እዩ። ርሑቕ ምባል ተሪፉ ንኹሉ ጥቓ ናብ ጥቓን ገይሩ። እቲ ናይ ጽሑፍ መስመር መራኸቢ ርቀቱን ፍጥነቱን ወሲኹ፣ ድምጽን ስእልን ኣብ ሓደ ኣቀናቢሩ፣ ኣብ ውሱን ካልኢታት ብማዕበላዊ ቅልጣፈን ሞገዳዊ ድምጽን ኣዋሲቡ ይርከብ። ሎሚ ሃገርና ሓንቲ ካብተን ተጠቀምቲ ናይዚ ቴክኖሎጂ እዚ ንምዃን ዝበቕዓ ሃገራት ዓለምና ኮይና ትርከብ። ብዛዕባ እዚ ኸኣ ኣቶ ሱሌማን። ናይ መራኸቢታት ኣብዚ ንኡስ ዞባ ሓደ ናይ መራኸቢታት ኣብዚኣ ጠቓና ዘላ እንዳ ኤሪቴል። ከማ ኣብቲ ጎቦ ናይ ኦማል ኣላ መጋቢት ናታ እያ። ቀደም እዚ መራኸቢታት እዚ ህዝቢ ኣይፈልጡን ነይሩ። ሕጂ ክሳብ ከባቢ ሆሚብ፣ ከባቢ ናይ ሓድሽ መዓስከር፣ በዓል ኩልንቴባይ፣ ዋካይ፣ እዚ መስመር ንላዕሊ ዘሎ እኹል መስመራት ናይ መራኸቢታት ኣሎ። ቁሩብ ኣብተን ኣብ ዶብ ዘለወን ዓዲታትና ይብለን እምበር፣ ኣብዚ ናይ ፎርቶ ከባቢ ዘሎ፣ ካብ መዓስከር ሳዋ ንንዮ ክሳብ መዓስከር ናይ ኣዳርሰር ዘሎ ከባቢ፣ እዚ ብደቡባዊ ምዕራብ ዘሎ በዓል ዋካይ፣ በዓል ኩልንቴባይ፣ እኹል መስመር ናይ ተለፎን ኣለዉ። ምስኡ ናይ ቁጽሪ 8 ኣገልግሎት ኣሎ። ኣብቲ ቦታ ተዋዲዱ ዝርከብ ማሕበራዊ ኣገልግሎት ኣመልኪትና ምስ ገለ ካብቶም ነበርቲ ተዘራሪብና ኣለና። ስመይ ብረኽቲ ወልዳይ ተስፋ ገርግሽ ይበሃል። ብሳጓ ኸዓ ጫብላ ይጽዋዕ። ሕጂ ኣብዚ ካብ 2002 ጀሚረ ኣብ ሲቪላዊ ህይወት ናተይ ይነብር ኣብዚ ዓዲ ማለት እዩ። ሕጂ ብትምህርቲ ይኹን፣ ትምህርቲ ምሉእ ኣገልግሎት ኣለና። ልቺ ከም ዝትሪኦ ዘለኻ 24 ሰዓት ኣለና። 24 ሰዓት ንረክብ ንሕና። ካልኦት ኣብዚ ሃገርና ክትሪኦ ከለኻ ግን ልቺ ኣዝዩ ኣጸጋሚ ኮይኑ ዘሎ፣ ኣብቲ ርእሲ ከተማና ከይተረፈ ማለት እዩ። ኣብዚ ንሕና ንነብረሉ ግን ብጣዕሚ ኢና ነመስግን። 24 ሰዓት ልቺ ኣገልግሎት ንረክብ። ማይ እንተኾይኑ እውን ማይ ኣለና። ብዝኾነ ኩሉ ነገራት ማሕበራዊ ኣገልግሎት ምሉእ ከም ዘለና ብጣዕሚ ነመስግን። ዝንነብሮ ዘለና ህይወት ብጣዕሚ ኢና ነመስግን። ቶይ ፎርታይ ማሻላ ተኸዳማ ነበሪ፣ ተመድረሳ ግሪነይ፣ ሕክምና ሬም ሄለምነይ፣ ያም ነበሪ፣ ናትካ ናቶንገ ሰረማት ክታ፣ ተካራባን ሳዋጅ ጃቲ እትኖና፣ ናቶን ገሰረማት ክታ። ኣብዛ ማእከል ምምሕዳር ኮይና እትርከብ ዘላ ከተማ ፎርቶ፣ ንዝርከባ ብዝሒ ንግዳውያን ትካላትን ካልኦትን፣ ካብኣተን ዝርከብ ኣታውታት ኣብ ምዕባለ እታ ከተማ ንዘለዎ ኣበርክቶን ኣመልኪቱ፣ ገለ መብርሂ ንኽህበና ኣብ ተወከስናዮ ኸኣ ኣቶ ሱሌማን ከም ዝስዕብ ክብል ይምልስ። እቲ ዘሎ ትካላት ናይ ንግዲ ይፈላለ። ንኣብነት ሆቴላት ኣሎ፣ መዕረፊ ኣጋይሽ፣ ቤት ብልዕን መስተ ኣሎ፣ ቤት ብልዒ ኣሎ፣ ደካኪን ኣሎ፣ ናይ ንብረት ደካኪን ኣሎ፣ ናይ ድኳናት፣ ናይ ካሊእ ቀረብ ፋጉር ኣሎ። እዚ እቲ ናይ ንግዳዊ ቅርጺ ኩሉ ዳርጋ ተማሊኡ ክትብል ትኽእል። እቲ ምንቅስቃስ ምስቲ ናይ ከባቢ ናይ ዶብ ስለ ዝኾነ ኣብኡ ቁሩብ ምሽም ኣለዉ። ካሊእ ኣብቲ ናይ ፎርቶ፣ ዝያዳ ኣብቲ ናይ ብላን ናታ ትካል ምስ መንበሪ እዩ እቲ ጸገም ዘሎ። እቲ ኣተዓዳድላ ብመጀመርታ ክጅምር ከሎ ናይ ንግዲን ትካል በይኑ ጌርካ፣ ናይ መንበሪ በይኑ ጌርካ ክዕደል ዝግባእ ነይሩ። ሕጂ ኣብቲ ኣተዓዳድላ ናይ ንግዲን ተዓዲሉ ኣብቲ መምርሒ ግን ንግዲን መንበሪ ብሓንሳብ ኮይኑ። ኣብዚ ቁሩብ የሰክፋካ ኣብቲ ምንሽሙናታ። መዓልቲ ንዓዳጋ መዓልቲ ሶኒ እዩ። ሶኒ ኩሉ ካብ ተፈላለየ ከባቢታት፣ ካብ ሱዳን ድዩ፣ ካብ ሃይኮታ ድዩ፣ ካብ በዓል ኬሩ፣ ካብ በዓል እዘን ከባቢታትና፣ ካብ ርሑቕ ብቀረባን ሰብ ጥሪት ይመጹ፣ ካሊእ ነጋዶ፣ ንብረት ዘለዉ ይመጹ። ኣብቲ መዓልቲ ዕዳጋ እቲ ቀረብ ኩሉ ብምሉኡ ይመጽእ። ንሕና ከም ምምሕዳር ወይ ከም ሓውሲ ከተማ ናይ ፎርቶ ኣሎ ቀረጽ ዝኽፈል ኣብ መዓልቲ ዕዳጋ ኣሎ። እታ ከተማ ቀደም ብዙሕ ኣታዊታት ነይርዋ። ሕጂ ምስቲ ዘሎ ናይ ምንቅስቃስ ናይ ዶብ፣ ናይ ኮንትሮባንዳ ምእጋድ፣ እቲ ከም ቀደሙ ኣይኮነን። ቀደም ኣብ ወርሒ ሓንቲ እቶት እንተዘይገበርካ ልዕሊ ሚልዮን ኣታዊ ንገብር ነርና። ሕጂ ሎሚ ግን እቲ ኣታዊ እናወሓደ እናገደለ ኣብ ውሱን ነገራት ኮይኑ ኣብ መዓልቲ ንዓዳጋ ካብቲ ዝፈርሽ ዘሎ ትራኽባ ኣታዊ ንሳላ ኣብ ዓዳጋ ዝቁረፅ ናይ ጥሪት ናይ ሸያጣይ ናይ ዓዳጋይ ኣላ። ካሊእ ቅረፅ ኣሎ ናይ በለድያ ዝበሃል ናይ ሰብ ጀራዲን ካብ ፍረይቲ ኣሕመልቲን ፍሬታትን ዝውሰድ ኣብ ሽጉርቲ ድዩ ኣብ ጣፍ ድዩ ኣብ ኮመዶረ ድዩ ኣብ ኣታዊታት ናይ ኣፍረይቲ ናይ መዝገጀ ቤት ዝቁረፅ ኣሎ። ብከምዚ እዩ እቲ ፋይናንሳዊ ምንቅስቃስ ናታ። ሃብታም ትሕዝቶ ትሕተ ባይታዊ ማይ ዝርከቦ ነዊሕ ገማግም ሩባ ሳዋ ሰፋሕቲ ልምዓታዊ ንጥፈታት ዝካየደሉ ዘሎ ስፍራ እዩ። ሓረስቶት ንኡስ ዞባ ፎርቶ ሳዋ ብዘካይድዎ ዘለዉ ሓያል ጻዕርን ዝረኽብዎ ምህርትን ኣብ ምስሳን ቀረብ ኣሕምልትን ፍረታትን ዝጸንሖምን ዘለዎም ግደ ኣዝዩ ዓብዪ ኣብ ርእሲ ምዃኑ ብዙሓት ነበርቲ ናይቲ ከባቢ እውን ጽቡቕ ናይ ሽቕለት ዕድል ፈጢሩ ዝርከብ ዘሎ ምዃኑ እዩ ሓላፊ ቤት ጽሕፈት ሕርሻ ናይቲ ንኡስ ዞባ ኣቶ ሃብቶም ሓድሽ ከምዚ ዝስዕብ ክብል ዝገልጽ። ኣብዚ ንኡስ ዞባና ኣስታት ኣዝዩ ሃብታም ፖተንሻል ዝኾነ ኤርያ ኣለና። ኣዝዩ ሃብታም መሬት እዩ። ኣብ ልምዓት ጀራዲን እንተ ደኣ ክንርኢ ኽኢልና ካብ ዋካይ ጀሚርካ ሩባ ሳዋ እዩ ካብ ዋካይ ክሳብ ሞሎ በራር ብዙ ኣርባዕተ ምምሕዳር ከባቢታት ኣስታት 2890 ሄክታር ዝኣክል ስፍሓት መሬት ኣሎ ኣብ ሰብ ጀራዲን። ኣብዚ ከዓ ኣስታት 300 ተጠቀምቲ ሓረስቶት ኣለዎ ማለት እዩ። ካብዚ ግን እቲ ኣብ ልምዓት ዘሎ ሕጂ 250 ከባቢ ሓረስቶት እዮም ዘለዉ ኣብ ንጡፍ ዘለዉ ማለት እዩ። እቲ ካልእ ብዝተፈላለየ ምኽንያት ጠጠው ዝበለ ኣለዎ። እዞም ኣብ ንጡፍ ዘለዉ ከዓ እቲ ዘልምዕዎ መሬት ክሳብ 2572 ኣቢሉ ዝበፅሕ ኣብ ልምዓት ዘሎ ማለት እዩ። ሕጂ ኣብዚ ንኡስ ዞባ ኣዝዩ ብዙሕ ፍርያት እዩ ዝፈሪ። ከም ሽጉርቲ ተቐዳማይ ደረጃ እዩ፣ በርበረ ከምኡ እዩ፣ ጣፍ፣ ዕፉን፣ ኮሚደረ፣ እዚታት እቲ ክስታይ ካልእ እውን ብርጭቕ፣ ዱባ መሳሊ እውን ኣዝዩ ንክስታይ ዝገብሩ ኣለዉ። ሓረስቶትና ኣዝዮም ካብ ሓደ ሓደ ዝበላለፁ ንፉዓት ሓረስቶት እዮም። ከም ንኣብነት ክጥቀሱ ዝኽእሉ በዓል ወዲ ቀሺ ኣለዉ፣ ከም በዓል ኣሕመድ ኣደም፣ ከም በዓል ሙሳ ካልኦትን ካብ ሓደ ሓደ ዝበላለፁ ሓረስቶት እዮም ዘለዉ ኣብዚ ንኡስ ዞባ። ሓደ ጠቒስካ ነቲ ሓደ ክስታይ ክትገብር እንታይ ኣፀጋሚ እዩ። ሕጂ እቲ ነናቶም ብልጫታት ኣለዎም ኣብቲ ንኡስ ዞባ። ሕጂ እቲ ፎሎ ኣፕ ኣብቲ ግራት፣ ኣብቲ ምሕደርኦም፣ ኣብቲ ቁርጡው ኣሰራርሕኦም ኢኻ እቲ ብሉፃት ወይ ከዓ ክስታይ ዘብሎም። ግን ሓደ ካብቲ ሓደ ዘይበላለፁ ሓረስቶት እዮም ዘለዉና ኣብዚ ንኡስ ዞባ። ኣዝዮም ንፉዓት እዮም። ሕጂ እቲ ዘፍርይዎ ብጣፍ ካብቶም ቀዳሞት ጣፍ ዘተኣታተወ ወዲ ቀሺ እዩ። ሕጂ በዚ ምኽንያት ሕጂ ኣነ ወዲ ቀሺ ሓደ ካብቲ ናይ 70 ገለን ሄክታር ማናጅመንት ዝገብር፣ ምሕደራ ዝገብር፣ ብተኸታታሊ ከዓ ብቐፃሊ ከዓ ኩነታት ጀርዲኑ ብቐረባ ዝከታተል፣ ካብቲ ጀርዲኑ ዘይፍለዩ ሓረስቶት። ኣቶ ሃብቶም ሓድሽ ንዝሃበና ሓበሬታ ምርኩስ ብምግባር ከኣ ንዘካይድዎ ዘለዉ ሕርሻዊ ንጥፈታት ተዘዋዊርና ተዓዚብናን ምስ ገለ ካብኣቶም ተዘራሪብና። ኣነ ኣብ 1997 ኣብ ሕርሻ ክነጥፍ ኢለ ኣብዚ ሩባ ሳዋ ወፊረ ማለት እዩ። ምስ ወፈርኩ ኸዓ በቲ ኣብቲ እዋንቲ ብመንግስቲ ዝግበረልና ዝነበረ ምትብባዕን ሓገዝን ጽቡቕ ናይ ስራሕ ዕድል ከፊትለይ ማለት እዩ። ስለዚ ካብቲ እዋንቲ ዝተገብረለይ ሞራልን ተስፋን እናቐጸልኩ ስጋብ ሕጂ ካብ ግዜ ናብ ግዜ፣ ካብ ግዜ ናብ ግዜ ፍርያተይ በብመገዱ እንዳመሓሽኩ ተመክሮይ እንዛዓበየ ስጋብ ሕጂ ኣብ ስራሐይ ክነጥፍ ጸኒሐ ማለት እዩ። ሽዑ ክትጅምር ከለኻ ብኽንደይ ጀሚርካ? ሕጂ ኸ ናትካ ይኹን ተኻሪኻ ክንደይ ዝኣክል ስፍሓት መሬት ኢኻ ተልምዕ ዘለኻ። ሕጂ እቲ ስፍሓት መሬት ናይ ክራይ እንድዩ፣ እቲ ናፍትን እንዲኻ ትሳገር። እዋ። እቲ ፍርያት ግን፣ ሽጉርቲ፣ ኮሚደረ፣ በርበረ፣ ዱባ፣ ብርጭቕ፣ ጣፍ፣ ኩሉ እዚ በብግዚኡ ዕፉን፣ በብግዚኡ በብናቱ ነፍርዮ ማለት እዩ። በቲ ነፍርዮ ንሕና ኣብቲ ፍርያት ጽቡቕ ኢና ነፍሪ። እንታይ ደኣ ምስቲ ፍርያትና ዝኸይድ፣ እቲ ንዕኡ ንገብረሉ ጥረ ነገራት ካብ ኣታዊታትና ወጻኢ እናኾነ ስለ ዝኸደ፣ ኣዚና፣ ኣብቲ ስራሕና፣ ብጣዕሚ ይኸብደና ማለት እዩ። ንሕና በቲ ፍርያት ነፍርዮ፣ ኣብቲ ህዝብና ከምኡ ፍርያት ኣእቲና ንዕዳጋ ምርጋእና ሕጉሳት ኢና። እንተኾነ ግን፣ ማዕረ እቲ ነፍርዮ ዕዳጋታትና ኣዝዩ ለጠቕ ዝበለ ስለ ዝኾነ፣ ንሕና ኸኣ ንኽንቅጽል ዘሰክፈና ጉዳይ እዩ። ሓጽረና ስለ ዝኾነ፣ እቲ በቲ ዕዳጋ ንረኽቦሲ ሕጉሳት ኣይኮናን። ምኽንያቱ ውሑድ እቲ ኣታዊና። ንወስቕ ኢልካ ደኣ ስለምንታይ ትወፍር? ንኽሳራ ትወፍር? ሰብ ዶ ንኽሳራ ወፍር? እወ፣ ጽቡቕ ኣለኻ። እቲ ስለምንታይ ንኽሳራ ዝወፍር ሕቶ ክለዓል ግድነት እዩ። እንተኾነ ግን እቲ ሰብ ኣብ ሓደ ስራሕ ወልፊ ኣለና ናይ ሕርሻ ንሕና። ሕጂ ተይረኸብና ንዓመታ ክንረክብ ኢና፣ ወይ ኣብዛ ፍርያት እዚኣ ኣይተረኸብና፣ ኣብታ ትመጽእ ዘላ መሲብና ዝብል፣ ሓሳብ ተመርኩሽና ብሞራል ንቕጽል ኣለና ማለት እዩ። ምኽንያቱ እንዳተመላላእኻ ኢኻ ትነብር ኣብዚ ዓዲ። ካብ ድኳን ሓሪጭ ንወስድ፣ ሽኮር ንወስድ፣ ገለ ንወስድ፣ ኣስቤዛ ንወስድ፣ እሶም ከኣ ኣእምኑና። ዕዳጋታት ክሳራ ምስ ዘጋጥመና ግን ንዕኦም እውን ኣብ ሓደጋ ነውድቖም ኢና። ሓረስታይ ምህርቲ ንኽሓፍስ ጉልበትን ንዋትን ግዜን ካልእን የዋፍር። ክብን ለጠቕን ዕዳጋታት ብዓቢኡ ድማ ቀረብ መሳለጥያን ካልእ ወጻእታትን ኣብ ጽሩይ እቶት ሓረስቶት ዝህልዎ ግደ ብቐሊል ዝግለጽ ኣይኮነን። ሓረስቶት ወትሩ ግዳይ ደላሎ ዘይርትዓውያን ነጋዶ ከይኮኑ ሞያዊ ምኽርን ሓገዝን መንግስቲ የድልዮም። ንሳቶም ኣብዚ መዳይ እዚ ዝብልዎ ኣለዎም። ሓደ ሓደ እዋን እውን ናይ ባህሪ ጸገም የጋጥም እዩ። እቲ ናይ ባህሪ ጸገም ከኣ ነቲ ሓረስታይ ይሃስዮ ማለት እዩ። ካብ ትጽቢት ወጻኢ ዝኾነ ናይ ፍርያት ዋሕዲ ርከብ። ከምዚ ናይ ለዘበን ከኣ ጽቡቕ ፈሪ፣ ኣብቲ ህዝቢ ጽቡቕ ኣገልግሎት ተርኢ፣ እቲ ዕዳጋ ከኣ ነቲ ሓረስታይ ከኣ በቲ ከኣ ይሃስዮ። ምስዚ ኩሉ ሕጂ ዘጋጥሞ ዘሎ፣ ንሕና ምስ ኩሉ ናይ ግብሪ፣ ናይ ኣታ ውሽጢ ሃገር ንገብሮ ዘለና፣ እዚ ነቲ ሓረስታይ ብጣዕሚ ኣብቲ ሞራላዊ ጸገማቱ ብጣዕሚ እዩ ዘምጽኣሉ። እወ ልክዕ እዩ፣ እቲ ሓንቲ ሃገር ብዘይ ግብሪ መንግስቲ ክንደይ ትነብር ንዓና ርድኣና እዩ። እንተኾነ ግን ምስቲ ናይ ሓረስታይ ኣታዊ ዘይመጣጠን ስለ ዝኾነ፣ ኣብዚ እቲ ሓረስታይ ናይ ሞራልን ናይ ተስፋን፣ ሞራል የድልዮ። እቲ ዝምልከቶ ኣካልሲ ነዚታት ኣብ ግምት ኣእትዩ ክሰርሐሉ ኣለዎ ኢለ ኣነ ብወገነይ ይላቦ ማለት እዩ። ኣቶ መሓመድ ኣድም ከኣ ኣብ መኸዳ ጣፍ ዝረኸብናዮ ህርኩት ሓረስታይ እዩ። መዛርዕ ናይ እሊ ሓረስታይ ናይ እሊ ሳዋ ኣና እሊ ምድር እግል ለሐርስ ሰኒቱ ወዲብለ ልደራእ በሰል ወጠማጥም ወበርበሬ ወጣፍ ከማን ገብእ። ሕነ ለጀረብናሁ ቀደም እለ ወኩሉ ግሩም ገይስ። በስ ምሽክለት ናይነ ላኪን ናይመ ህለ ናዩ እቶት ሰኒቱ ክመ ሽቁልካ ወክመ ማዕናተ እንተ ለመታባዓትከ እግለ ሐርስ ኖስከ ከፈ እንደ ወዴከ እንደ በጣርከ ኩሉ ሓጃቱ ደክል ብዲብ እቶት ብዲብ ላኪን ለምሽክለትና ሕና ብዙሕ መሻክል ሀለ እግልና። ሓጃት ብዙሕ ሀለ የምክን ለህናይ ወዴና ምን ሐርስ በዋቢር የምክን ሀላ ምሽክለት ካሊእ ከማን ኖስከ እግል ትታብዑ ለትቀድር አድውያ ዘይ ናስ ምን ረክብ ወሰማድመ ለአትሐዴከ ላዝም እግል ምድር ከፊፍ ትሽውየ ሀለ ዲቡ አካናት ከፊፍ ሀለ ዲቡ ብዙሕ ያኒ መረ ምሽን ለሐዴ አስምደት ለሐዴ አድውያ ለሐዴ መረ ክሩጅ አፍገሮት ኖስከ እግል ትቆጥቡ ብከ ማዕናተ። ምን ብዕደቱ እንታጅ ናዩ ምሽክለት አለቡኒ ዐዳገ ለይደሬና። ኣነ ስመይ ኣሕመድ ዑስማን ኣሕመድ እበሃል። ሓላፊ ማሕበር ሓረስቶት ንኡስ ዞባ ፎርቶ። ንኡስ ዞባ ፎርቶ፣ 345 ጃርዲን ኣለዋ፣ ካብ ማሎቤር ክሳብ ዋእካይ። ጀራዲን ሓረስቶት ማለት እዩ። ኣዎ፣ ሓረስቶት። ጀራዲን 2001 ኣብ ማሕበር ተሳቲፎም። ቅድሚኡ ጀራዲን ፋሕ ኢሉ ነይሩ። ሕጂ ካብ 2001 ስጋዕ ሎሚ ጀራዲን ጽቡቅ ይኸይድ ኣሎ። ምስ ማሕበር ከማን ጽቡቅ ብውሑዳት ሰባት ማሕበር ጀሚርና ስጋዕ ሎሚ ሕጂ ኩላ ማሕበር 345 በጺሓም ኣለዉ። ጸገማት ከማን ገለ ገለ ይጋንፎም ኣሎ፣ ላኪን ምስ ጸገማቶም ስራሕ ኣይገደፉን። ንህዝቦም፣ ንመንግስቲ፣ ንኩሉ ረብሓ ይሰርሑ ኣለዉ። ኣብ ማእከል ምምሕዳር ንኡስ ዞባ ፎርቶ ሳዋ ዳርጋ ኩለን መንግስታውያን ትካላትን ማሕበራትን ኣብያተ ጽሕፈት ከፊተን ኣገልግሎት ክህባ ከለዋ፣ ቤት ጽሕፈት ኣታዊ ውሽጢ ሃገር ብዘይምህላው ግን ከፈልቲ ግብሪ ክሽገሩ ናይ ግድን ይኾኖም። ንኸፈልቲ ግብሪ ዘጋጥም ጸገማትን ምስኡ ተኣሳሲሩ ዝረአ ጉዳያትን ኣብ ግምት ብምእታው ከኣ ሎሚ ፎርቶ ሳዋ ምስ ዞባ ተዘራሪቡ ኣብ መዓልቦ ከብጽሖ ቀሪቡ ከም ዘሎ እዩ ኣካያዲ ስራሕ ናይቲ ንኡስ ዞባ ኣቶ ሱሌማን ከምዚ ዝስዕብ ክብል ዘብርህ። ሕጂ ኣብ ፍራይነት ናይ ኣሕምልትን ፍሬታትን እንተሪእኻ ዝለዓለ ኣፍረይቲ ናይ ሽጉርቲ፣ ናይ ጣፍ፣ ናይ ኮመደረ፣ ናይ በርበረ ፎርቶ እያ። ኣብ ዞባ ፎርቶ ድማ ቤት ጽሕፈት ኣታዊ ውሽጢ ሃገር ክኽፈተላ መሰላ እዩ። ንሕና ከም ምምሕዳር ቤት ጽሕፈት ኣታዊ ውሽጢ ሃገር ኣብ ፎርቶ ክኸውን ንቤት ጽሕፈት ኣታዊ ውሽጢ ሃገር ዞባ ጋሽ ባርካ ሓቢርና። ንሶም ናብዚ 2024 ንፎርቶ ንምልቂ ቤት ጽሕፈት ክኸፍቱ ከም ምዃኑ ውዕል ኣትዮም ምሳና። ኣብ ፎርቶ ሳዋ ቤት ጽሕፈት ክኸፍቱ ከም ምዃኖም ሓቢሮምና። ቤት ጽሕፈት ክትኽፈት እያ። ሓርማዝ ብጋይት ዓዶታት ምህርቲ።